ሰላም፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስማ። ሓደ ሰብ መፂሲ 5 ሚልዮን ክህበኩም እሞ ትፈትውዎ ዓርክኹም መሓዛኹም ሽጡለይ ምበልኩምስ እንታይ? እሞ ጠጠው ኢለ እኒኦኹ ኢለካ። ካብ ሕዚ ንበር በለኒ። ንበር። ኣይግባእ ሚሊ ሓወይ ብዓበይቲ። ዋ። ኣያ ኣነ መንእሰይ እንደ ኮፍ ክብል ኣይግባእኒ እዩ። ኸዚ ዝፅዋዕ ስማት ሜንሽን ገበርዎም። ገብረ መድህን፣ ገብረ ስላሴ፣ ገብረ ጨርቆስ፣ ገብረ ሃዋርያ፣ ገብረ ሚካኤል፣ ገብረ ኢየሱስ። እሺ፣ እዚኦም እውን ካልኦት እውን ክንርኢ ኢና። ሰናይ ምክትታል። እሺ፣ እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳልኩ ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ንቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ይፈለየና። Let's go። ይህንን ቪድዮ ብለህ ለቀቅ። እሺ፣ ተኣሲራ። ኣታ እዛ ለታይ ስና ተኣሲራቶ። ለታይ መን? ኣታ ለታይ ባይ፣ ለታይ እዛ ስና ንብላ ስኒ መሰል። እዛ ስና ልወፀ? እዋ። ኣበይ ኣሲራቶ? ኣብ ፖሊስ። ኣብ ፖሊስ። ኧረ ሕደግ። እስቲ እንዳቐጸልና ቤተሰብ ሓሳብኩም ለኩም እንት እንዳቐመጥኩም። እዛ ሓፍትና ዝረኸበቶ ጉድ መቸም ትፈልጥዎ ኢኹም። ከም ዘይትፈልጥዎ እንታይ ረኺባ? ክንነግረኩም፣ ገለ ደቂ ኣንስትዮ ኣይሰምዓን እንድየን፣ ኣይሰምዓን እየን። ጥዑይ ክዳን ግበራ፣ ጥዑይ ክዳን መሊስክን ደቅሳ ንብለን ኣይሰምዓን እየን። እዛ ሓፍትና ከዓ ትሪእዋ ኣለኹም፣ ዝግበር ዓይነት ክዳን ስኢና ርእይዎ፣ ገበል ድዩ ዝመስል፣ ተመን። ተመን ድዩ ዝመስል፣ እዝግዮ። መሓላና። ኣብቲ እግራ ርእይዎ እንታይ ዓይነት ክዳን ገይራ ኣላ ማለት እዩ። ከምዚ ዓይነት ክዳን ገይራ ደቂሳ ነይራ ኢሎምኹም። ደቂሳ እንከላ ሰብኣያ ብደገ ጸኒሑ ንገዛ እትው ይብል። ናብ መደቀሲ እንተኸደ ሕማቕ ኣጋጣሚ ኮይኑ ብኮቦርታ እቲ ገጻ ተሸፊና፣ ኣእጋራ ግን ከምዚ ትሪእዎ ዘለኹም ተሸፊኑ ስለ ዘሎ ኣብ ትሕቲ ኮቦርታ ዘሎ መሲልዋ ቀቲልዋ ጥራሕ ኣይትብለና። ውፅእ ኣቢላቶ። ሰብኣይ ምፅእ ተበለ ገበል መሲልዎ፣ ተመን መሲልዎ ሃዲሙ ንደገ ወፂኡ። ክንዲ ግዛዕ ዝኸውን በትሪ ሒዙ መፂኡ ኣእጋራ ቅርስም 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 ስብር ስብር ስብር። ፊናሊ ቤተሰብ እዚ ናይ ምንትፋት። She is in hospital. She is in hospital. ትኽደኖ ፍለጣ። ምሸት ምድሪ ኢልና ሓድሪ ኢና ምሸት ምድሪ ንዝሪኣ ኣበይ ክሕደር? ባይዘወይ ጎላት ግን ኣይትኸዳ። ርሑቕ ዶ ኣይትኸዳ። ኣከዳድናኽን ተስተኻኽል ክንስታ እዩ ዝጎደእክን ንስኽን። ጸረትክን ካዕ ትመጽኣ ንታሕቲ። ገገሊኽን እሞ ከምዚ ጌርክን ትመጽኣ እግርኽን ትስበራ። እዚ ናይ መን ጥፋት ይበሃል ቤተሰብ? እስቲ ሓሳብኩም ኮመንት እንዳቐመጥኩም። ዝውዳእን ጌገኛ የብለን። ብታሪክ እንታይ ገይሩ? እንታይ መስለኩም ቤተሰብ? ንቐጽል እስቲ። ዋይ ግዳጅ። ሓንግ ዝገብሩ ድዮም? ብዘምልጠ ሰለላ ኣብዚ። ዋይ ሓቡኒ። ብዘምልጠ። ሞባይል ሓቦ ገዛ ሓድር ግን መስሎ። ላብዚ ልሓንጊ፣ ላብዚ ልሓንጊ። ደቂ ዓበይቲ። ናኹሉ ማዕረ እዩ። ከይትነኽኦኒ። ኣነ ብሰላም ገዛ ክኣትዮም እዚኣ። ሰምዓካ ሰብ የለ። ሲ ደዩ። ተኾነ ቆትሎም። ርኻ ብሰላም ሃንግሊ ትግበረላ ዓዲ። ብሰላም ሃንግዚ ትግበረላ ዓዲ። እዎ፣ ባይዘ ሓደ ሓደ ስታይ ድዩ? ንኽትወስዱ ለስ ብጸባይ ተትወስዱ ዝሕሸ እዩ። ሰብ ዝተዘይትጎዱ ምግባርኩም እንተዘይ ኣየቐርብ ምሕዘኒ ኮይኑ ግን ቢያንስ ሰብ ኣይትጉዱ። እሺ፣ እቲ ስልክስ ውሰድዎ፣ እቲ ቅርሽስ ውሰድዎ፣ ሰብ ግን ኣይትጉዱ። ኣይመስለኩም ቤተሰብ? ንቐጸልና ቤተሰብ ሓሳብኩም ለኮመንት እናቐመጥኩም። ባዕለይ ተበሊዐ። እንታይ ጌርካ ብሮ? ቀስ ኢልካ ዘይትኸድ ንስኻ። ኣንታ እንታይ ጥዑይ ድዩ? ሄርትክ ኣይትቐይር ብቻ። ናይ ሄርትክ ኣይትቐይር። ችግር እኒሄ ድዩ? ፖሊስ እዩ። ብሰላም ኢድካ ሂብካ ዝሐሸ ኢለ። ሕዚ ለ እንኳዕ ኣይተጋታገትካ። ትኽፋእ ኢኻ ነይርካ እታ ነገር። ኣይመስለኩም ቤተሰብ? ምእማን ካልእ ሓደ ነገር እዩ። እስቲ እንዳቐጸልና። ሓቂ ሓቂ ይናገር ዶ ተዓፊና ንሞት ኣቱም ቅርሺ ለለቃሕናኩም ሰባት ማለት እዩ። ቅርሽና እንዶ መልሱና። እሺ። ማለተይስ ምሳኹም ኸሪሙ። እስኺ ዶ መጀመርያ ለለኪ ልቃሕ ዶ መልሲ? 200 ቅርሺ። ቅድሚ ክልተ ሰሙን ዝወሰድካዮ እኒኦ ዳ። መልሰለይ ቅርሺ፣ መልስ ኢኻ። መልስ መጀመርያ። ሕዚ ክትዋጋዕ ትኽእል ኢኻ። ቅርሽና መልስ። ኣብዋ፣ 200 ቅርሺ። ናምታይ? ናምታይ? ቀዳማይ ልቃሕ ተቐቢልካ ነይርካ ወንድመይ። ኣቦ፣ ብቐዳማይ ለቂሕካ ነይረ 200 ቅርሺ። ናታክሲ የብላይ ግዛዕ ኢልካ ወሲድካ ነይርካ። ተማሒርና ዶ? ተማሒርና? ተማሒርና ኢለኩም ኣለኹ። ተማሒርናኩም ኣለና። ብድርና ሰብ ሰዓትና ንምለስ እዩ እቲ ወግዒ። ካሊእ ምንም የብልን። ኣይመስለኩም ቤተሰብ? እስቲ እንዳቐጸልና። እኔ ጋ ብቻ ነው ገሶ ገሶ የሚሉ ድራማዎች የሚመጡልኝ? እንዲ፣ ይሄ እኮ ከሚመሮች በላይ ነው እኮ። ማንም እኮ ሊያስቆመው አይችልም። ይመጣና፣ "እባክሽን ጥለሽኝ እንዳትሄጂ፣ እባክሽን እኔ ያላንቺ መኖር አልችልም። ሂዲ፣ አንተ እኮ ደሃ ነህ፣ ልትለወጥ አልቻልክም፣ ትለወጣለህ ብዬ ቀን በቀን ብጠብቅህ። እባክሽን አንድ ቀን ያልፍልኛል፣ ልቤን እንዳትሰብሪው፣ እባክሽን ጥለሽኝ እንዳትሄጂ። ሂዲ፣ እኔ ከአንተ ጋር ከምኖር ከአህያ ጋር ብኖር ይሻለኛል። ሂድ።" ምንድን ነው ይሄ? ከዚህ ተረት ምንድን ነው ይሄ? ታወጣላችሁ እኮ። እንዴ! አያ ጅቦና ፍየሏ የፍቅር ህይወት። ትይ! ማርያም፣ እዚ ቆልዓ እዚ ይኽእል፣ ብጣዕሚ ይኽእል። ናይ ምውሳእ ዓቕሙ ብጣዕሚ ልዑል እዩ። ማርያም፣ ኣክቲንግ በቃ ኣፖስቶ። ላይክ ኢለካ ኣለኹ ብራዘር። እንዳቐጸልና እስቲ። ተማሃራይ ቦይካ። እሺ። ኣቤት፣ ንስኺ ዲኺ መምህር? ተኾይነ ኢልኪ እቲ ቆልዓ ይባሪርክዮ። ሓሳዊት ኢሉ እኮ እዩ ጸሪፉኒ። ኣታ ነውራ፣ ንመምህርካስ ሓሳዊት ይበሃል? ሕዝስ ሓሳዊት እንድያ። እንታይ ገይራ? እንታይ ደለ? ኧረ ሕደግ። ዓለምስ ትዘውር እያ ሓሳዊት። ሕጅስ እሞ ትዘውር እንድያ። ዓለም ትዘውር ተኾይና ደኣ እንታይ ደኣ ንሕና ኩሉ ሻዕ ኣብ ትግራይ? እንታይ ፈሊጠ? መን መሪጾም የዝርዎም ይኾኑ እምበር፣ ጓለ ለማሽ እኮ ብቐዳማይ ከይዳ። ደሓን ማማየ፣ ችግር የብሉን። ካብቲ ተምሃሮ ክሓቶ እየ። ስማዕ ጎይታ፣ መብራህቲ ጠፊኣ ብእንግሊሽ እንታይ ይበሃል? ኣብ ዓዲ እንግሊሽ መብራህቲ ይጠፍእ ተኾይኖም ከምኡ ክብሉ። ቀደም ኣነ ይገድድኩ። ክሓተካ እየ። ኣበበ ኣደይ ዓለም እያ ኢሉ እንታይ ክብል ስለ ዝደለየ እዩ? ኣንተ ወዶ ዓለም ትዘውር እያ ኢልክኒ? እወ ዝወደይ። ማማ ኸኣ ወየ ዘዋሪት እንዲኺ? እንታይ? ሕዚ ኣደይ ዓለመይ ማለት ማማ ዘዋሪት ማለት እዩ። ቀደሙ ዶ ኸወደይ ብስሩን መታምን ብስሩን እያ ትመስል። ንዓናይ ዝወደይ። ኣይከማኹምን። ክንደይ ርኢና እሞ ኣይከማኹም። ይገልጾም፣ ይገልጾም ናይ ብሓቂ። ኣይመስልኩም ቤተሰብ? እናቐጸልና እስቲ። ቆርበት፣ ቆርበት ይላል። እሺ። ኣያ ሙርትያኽ። ኣቤት፣ ኣቤት። ብጣዕሚ ሒዞሞ እኒኹም። እዚ ቆርበት፣ ቆርበት። ቆርበት እኮ እየ ገጽ ኣለኹ፣ ሽወጥሪ። እዮይ ንመፍረዩ። እዮይ ንመፍረዩ። ጥያቄ እኒኦ እዚ። ሓደ ሓደ እኮ ባይዘወይ ለይጥየቕ ነገር እዮም፣ ኣብ መንገዲ ይኹን ኣብ ይኹን ይኹን ዘይጥየቕ፣ ጥየቕ ዘይግብኦ ጥያቄ ማለት እዩ። ግዜኻን ሰዓትካን ይቃጽሉልካ ዘይኮነ ጥያቄ እናጠየቑ። ከምዚኦም ዝበሉ ሰባት እዮም። ኣይመስለኩም ቤተሰብ? እንዳቐጸልና እስቲ። መልክዐኛን ኣበረኛን። እዚ መቸም ትርጉሙ ምንጋር ኣየድልየንን። እስቲ ንረእያ እታ ቪድዮ ብሓደ። ስለዚ ምዃንና ፍለጥ፣ ስትድንጉ ቆርማድ። ኣምፂ ከለና ስጦታይ። እሺ፣ ኣምፂአ ለይቲ። ማይ ጋድ፣ ሽታ እዩ ዶ? እንታይ ትኹን፣ እንታይ ትኹን፣ እንታይ ትኹን? ሃማይ ክትሕርኒ። ቃርያ። ኣቃጻሊት ኢኽና። ንዓኻ ዝገልጽ ቃርያ እዩ እዩ። ዕርያ ተቃጽለካ ከም ቃርያ። ካብዚ። ዘርኣብሩኽ ይላል። እንታይ ጃ ኢኹም እንታይ ትገብር ኣለኻ? ዝኛኒ? ኢኹኛኒ ሓኒ ኹኛኒ ኣኻኒሽ እንታይ ትገብር እኒኻ እዚ ክትብለኒ? ኹናን ይሕሎ ኣለኹ፣ ድንኳን ይሕሎ ኣለኹ ኮይኑ እዩ ተወዒ። ፖለቲከኛታት ነገር ትሕተትዎ ካሊእ፣ ትምልስዎ ካሊእ። ትምልስዎ ካሊእ? ኣባህላይሲ ገብረ ህይወት ሲ ከመ ገይሩ እዩ ኣሚኑካ ድኳን ምሉእ ሓዲጉልካ ከይዱ ባህላይ? ኣኛ ገኛ ኣሚኑ ክመንጨኒ ዓዲ ክኝከብ? ጀንኮር። ኣታ ጥዕሙልካ ድዩ ብዙ ዕድመ እዚ ላብ ካሊእ ስራሕ ዶ ይትእልሽ? ብዙ ዕድመ እዚ ላብ ፖለቲካ ላብ ስልጣን ክትጓየ። እምበይ ከ ዓዲ መንእሸይ ድዩ ዘመሓድኛኞ ዝኛኞ? ታይ ከመይ ገይኖም ብጽቡቕ ድዮም ዘመሓድኑኛ ዘኘው እዩ ዝበሃኝ እምበይ ኣይኮነን ዶ ዓዲ ዓለም ሙሉእ። እቲ መን ኢኻ ትብሎ? ጆ ባይደን ዘይኮነን ዘመሓድኑኛ ዘኘው። ትራምፕ። እዎ። ደቂ 70 80 ዘይኮን ዘመሓድኑዋ። ወንጠርካ፣ ወንጠርካ ለምጸንማ ክገብር። ዘይቲ ደልየ ነይረ እሞ ዘይቲ ክንደይ እኒኦ ዋግኡ ወደይ? ዘይቲ ጽናሕ እስኪ ክንደይ እዩ እኒኦ ገኘ ህይወት? እኒኦ እኮ እዩ ከውሽጢ። ዋይ፣ ኣሃ፣ እኒኦ እዩ። ገኘ! ኣቤት፣ ኣቤት፣ ኣቤት። ክንደይ እዚ? ኣየኛ ኣኸደኛ። ዘይቲ። ክንደይ ኒትኖ? ቶ 1 ሊትሮ። 1 ሊትሮ ዘይቲ ክንደይ? 1 ሊትሮ ዘይቲ። 550። 550። ክንደይ እዩ? ክንደይ ኢኻ ትኛኸ? 550። ክንደይ እዩ? 550፣ እሺ። ክንደይ? 550፣ 550። ኣይ፣ እሺ። 450 እዩ እኒኦ። ዋይ፣ ዋይ። 450 ዶ? በላ ሃብኒ፣ ኣርባዕተ በላ ሃብኒ። ኣርባዕተ ሃብኒ። ቀልጥፈኒ፣ ቀልጥፈኒ፣ ቀልጥፈኒ። ኣታ ክገብሩ ህይወት ከይሰምዐና። ኣታ ልቓሕ እኒአኒ ኮይኑሲ። ዋይ፣ ዋይ፣ ዋይ። ኣርባዕተ ሃብኒ። ክንደይ? ኣርባዕተ ሃብኒ። 1 ሊትሮ። 1 ሊትሮ፣ ኣርባዕተ። ኣርባዕተ። ኣታ ቀልጥፍ ዶ ኢለኒ ከየበለኒ። ቀልጥፈኒ። ፌስታል ግበረሊ። ቀልጥፈኒ ጀኮር። ቀልጥፈ። ኣርባዕተ ዶ ጌርካየ? ዘይሃርያ ሃብካ። ፌስታን እኮ እናገበንኩኒ እየ። እሺ፣ ኣርባዕተ ዶ ጌርካ? ኣታ የገብገብ እንዶ ይትበል። እሺ፣ እሺ፣ እሺ። ካብ ብመዓዝ ኢኻ ኸ ኣብዚሕኻ ምግዛእ ፈቲኻ? ኣታ ወደይ፣ እቲ ዘይትሲ። በቃ ስቕ ኢሉ፣ ምብርካት እንዳበየ። ግዜ ሽሮ፣ ሓንቲ ግዜ ስልሲ፣ ሓንቲ ግዜ ድንሽ ብስራሕካ ንኩስትር በቃ ኮይንዎ። ዋዋ። እዋ፣ ኣብዚሕኻ ተለይ ሰሪሕኻ ተለይ ገዚእኻ ይብለካ ኣለኹ። በቃ ጥቕልል ይኹን። ኣቢልካ ምግዛእ ይሕሽ። ጥቕልል ኣቢልካ ምግዛእ ይሕሽ። ሽጋኻ? ስጋ። ሃብኒ፣ ሃብኒ። እዋ፣ ዋዋ፣ ሕሳብ እባ መጽኛ። እዋ፣ ናይ እንካ። ኣርባዕተ ክንደይ ኮነ? ጽናሕ ክንደይ ኢኸኒ? ዋይ፣ ዋይ፣ ኣታ 450 እኮ ኢልካ። 450? እስካዕ ትጅምር ከይመጽእ። ጠቕላላ። ጠቕላላ 1008። 1008። እንካ። ባዕለን እየን እኒኦ ኣለ። 1008 ድየን? ባዕለን እየን። እሺ። ሃይለ በል። እሺ። ኣጥፊእካ ተዘይኮይኑ እዩ። ኣጥፊእካ ተዘይኮይኑ እዩ ጀኮር። ኣይመስለኩም ቤተሰብ። እስቲ እንዳቐጸልና። ይሄ ጸጉሩን ቀይ ቀለም ተቀብቶ የክብሪት እንጨት የመሰለው ናሁ የሚለውን ሰምተን እንመለስ። አይ፣ አንተ እኮ። እሺ። አይ፣ አንተ በል ግባ በቃ። እሺ፣ እንዴ። ሞተሩ ናይ ናሆም እያ ደገ ደው ኢላ እኒኣ፣ ባይ ዘ ወይ። ዳኒ ደግሞ በቃ ችግር አለብህ። ይሄ እኮ ነው ችግር። አይ ዳኒ፣ አስቸገርክ እኮ። ለማንኛውም እቺን ብርቱካን አልጋህ ላይ አደርግልሃለሁ። እቺን የበላተኛ፣ እሺ? ጨረስክ? ናሆማ፣ እኔ አፍንጫ ራሱ ምንድን ነው የሚያክለው? በዚህ አፍንጫማ ጉንፋን ቢይዘህ ንፍጥህ ራሱ ኃይሎ ጋር እየጨፈረ ነው የሚወጣው። ኃይሎ ጋ፣ ኃይሎ ጋ። ግብረ መልስ ይላል ይሄ ነው። ኣይመስለኩም ቤተሰብ? ከቢድ። ንቐጽልና እስቲ። ቸኮለ። እምበኣር ገገዛኽን ዓጺኽን ኮፍ ኢልክን። ብጣዕሚ ማለት እዩ። እፍሊ ለኹመኛታት። ሓንሳብ ሓሚመ፣ ሳምባ መንቀርሳይ ገለ ደውሉ። እላፍ ጃርድያን ኣሜባን ዝኾኑ ገዛ። በርቋቕ። ናይ ደሓን? ምድሪ ቤት ይኹስትር ኣሎ። እሞ እንታይ እዩ? ዋ። ምድሪ ቤት መዓት ትኹስትር ኣነ? ዕለት 30። እንታይ ደኣ እሞ? ኣበይ ኣለዉ እቲኦም ከ? ኣታ! ሄሎ፣ ክፈት! ብመስኮት ዋላ ክፈት! ወጣማት! ምድሪ ቤት ትኹስትር ኣለኹ። ወትኹስትር ኣለኹ። ወርሒ ሙሉእ ኣነ ምድሪ ቤት ኮስትረ ይፈልጥ? 30 30። ወዲያ፣ ገዛ ኽራይ ሃቡ። ኣንቱም ኣቦ ቸኮለ ልጅ ተጸበዩና ቅርሺ ሓዝኩም እኒኦ ከተማለለሊ። ስማዕ እስኪ እስኻ፣ ተኾንካ ዘይትኸፍት። በል ክትፈልጥ ማለት እዩ። ወርሒ ሙሉእ ሰበይትኻ ኣብታ ገዛ ኣይትጸንሕ እያ። ክፍሊት ድዩ ዝኸውን ዘሎ ቸኮለ? ኧረ በጃኻ ሕደግ። ካሊእ የብልካን። ኣሕሊፍካ ጥራሕ ከይትዎ። ኣሕሊፍካ ከይትዎ ብቻ። እስቲ እንዳቐጸልና ሓሳብኩም ላብ ኮመንት እናቐመጥኩም። ኸዚ ዝጽዋዕ ስማት ሜንሽን ገርዎ። ገብረ መድህን፣ ገብረ ስላሴ፣ ገብረ ጨርቆስ፣ ገብረ ሃዋርያን፣ ገብረ ሚካኤል፣ ገብረ ኢየሱስ፣ ገብረ ዝሄር፣ ወልደ ሰንበት፣ ወለተ ሰንበት፣ ወልደ ገብርኤል፣ ፍቕረ ማርያም፣ ገብረ ማርያም፣ ገብረ ኣማኑኤል፣ ገብረ ኣሊፍ፣ ገብረ ታቴዎስ፣ ገብረ ኣምላክ፣ ገብረ ጊዮርጊስ ዝኣመሰሉ ስማት ዝሓስቡ ምሉእኹም ማለት እዩ። ለይትፈልጡ እያ ትግራዋይ። እሺ። ገሬ ወልደ እዩ ዝበሃል እሞ ወራዓትና ኢኹም እሞ ተሓበኑ። ተሓበኑ። መግለጺና ኢኹም። የስ፣ እዚ እኮ ሓቂ ዘይከሓድ እዩ። ሽሙ ዘይትፈልጦ ትግራዋይሲ ገሬ በሎ። ኣቤት ክብለካ እዩ ዝበሃል ምስላ እኒኤ። የስ። እዚኦም መኹርዕትና እዮም፣ መግለጺና ለ እዮም። የስ፣ ትኽክል። ናቕጸልና እስቲ። ኣታ ብደቀይ ከይኣከልስ ብተኻረይቲ ክተክር ኣነ። ኣታ ሎሚ ኸተኣ ኾንካ ተኸይርካ መጺኻ ኣታ። ኣንታ ሓደ ግዜ ኣርሰናል ስዒራ፣ ሓደ ግዜ ኣርሰናል ማዕረ ወፂኣ፣ ሓደ ግዜ ኣርሰናል ስዒራ ተሳዒራ እናበልካ እንዳሰተኻ ሎሚ ኸተኣ ኾንካ ኣታ። ሓወልቲ ኣኽሱም መበል 20 ዓመት ዝመጠሉ እየ ሰትየ ኣነ ሕዚ። ኣታ መኽኒ ዘይውድኦ ወዲ። ጸጊብካ እንዲኻ ገዛኻ ትእልሽ። ማይ ብላዕሊ፣ መብራህቲ ብላዕሊ፣ ታይ ከፊኡ እኳ? ኣይኮነን ማይን መብራህትን ሽንቴት እውን ብላዕሊ ክትከፍል ኢኻ። ዋ! እወ። እሞ ሕዚ እንዶ ቅርሺ ሃበና፣ ተወስዊሰ ኮይነ። ተለዊሰ ዶ ተወስዊሰ? ንዓና ለምፍላይ ዘጸገመና ነገር እዩ ቤተሰብ። እስቲ ሓሳብኩም ኮመንት እንዳቐመጥኩም ናይዚ። እሺ፣ ዓሻ ውላድካ ጅም ምስ ጀመረ እንታይ ይገብር? ሓቢርና ንረዮ። መላ ምሳይ በሽበሽ እዩ። ኣግፊሑ ምኻድ ጀሚሩ። ኣብ ሓንቲ መዓልቲ እያ በዚ ትኾን እዚኣ። ና፣ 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 ና። ቅርሺ ደልዒልካ ካብ ጁባይ ኣምጻዮ። ኣነ እዚ ገዜ ተረድኦ ኩምቡር። እምባ፣ በጥርሸ ኣምጻዮ። ሓዘኒ፣ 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 ሓዘኒ። ኣታ ግደፍ፣ ኣታ ኣነ ኣቦ መንዲል ኣቦኻ እየ፣ ኣታ ግደፍ። ወዲ መንዲል ይበሃል። ንሱ ይሰብዐካ፣ ኣነስ ይሰብዐ። ኣይሰምዐካን ወዲ መንዲል ይበሃል። ተገቢ ድዩ እዚ? ቤተሰብ ወላዲኻ፣ ዘይንሱ መሲሉ ኣዕቢካስ ከምዚ ዲኻ ትኸፍሎ? እታ ቤተሰብ። እስቲ ሓሳብኩም ኮመንት እንዳቐመጥኩም። ቤቲ ሃይላይ፣ እሺ። ባይዘ እዚ ናቐደም እዩ ዝጸንሐ ቪድዮ እዩ። ቤቲ ሃይላይ። ኣቲ ከመይ? ርግኣት። ደሓን ዶ? ኣለና። ከመይ? ደሓን ኢና፣ እንቋዕ ኣብጽሐና። ኣሕቢሩ። ኣቲ ርግኣት። እንታይ እዩ እቲ ጸጉርኺ? ኣሸንዳ ምድሪ ዘይትቑነንዮ። ቆልዓ ኣሸንዳስ ከምዛ ከማይ ቁንን ኢላ ምዕርግርግርግ ኢላ ኩሕሊ ዓዳ ትኹሕል ኣቢላ ርእይ፣ ትርእይ ጓጓ ግብር ኣቢላ መቐነታ እስር ኣቢላ ጻዕዳ ዓለባ ዓዲ ናይ ኣዴታታ ጻዕዳ ገይራ ኮንጎ ጫማኣ ግብር ኣቢላ ዲነ ደዲነኽን ትዕምብሬ፣ ዲነ ደዲነኽን ትዕምብሬ፣ ዲነ ደኣ ጓለይ ትዕምብር ተበለት እዩ እምበር፣ ሕዚ ንዓኺ ርእይ ኣቢሉ ገሪስ። ቆልዓ ኣሸንዳ ሪኢኻ ኣይትደንግጺ ክብለኪ እምበር። ኣይ፣ ንሱስ ሓቅኺ ቤቲ ሓፍተይ። ስምዒ እንዶ፣ ክሓተኪ እባ፣ ምስ ገሬስ እንታይ እዩ ዘለኪ? ትበሊ? ኣቲ ርግኣት፣ ኣነስ ከምታ ትፈልጥኒ፣ ሓሪፍ፣ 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 ሓሪፍ እየ። ብስሩ ሕዝስ እሺ። ሓሊፍንስ፣ ሓሪፈ፣ ሓሪፈ፣ ሓሪፈስ ሰብ ዘሕርፍ ዘለኹ እየ። ግንስ ትገርም ምንም በቃ ነገራት ሰብ ትሐርፍ ዘላ። ድዎ እናኾነ። እዋ፣ ሓቁ፣ በዓል ዕላማ እኮ እዩ እሱ። እዋ፣ ደሓር እኳ ፈሊጠዋ። ስምዒ እንዶ፣ እንታይ እዩ እኒአኽስ፣ እንታይ እዩ እኒአክስ ክብስሩ? ዋ። ኣብዚ ድንኳን ዘእቱ። ኣነ ንገሬ ድኳን ይሕልወሉ፣ ይሓልየሉ፣ የኽብሮ፣ ይንከባኸቦ። ካልእ ደኣ እሞ እንታይ ካብዚ ሓሊፉ ወላ ሓደ ይገብረሉ። እዋ፣ ደሓር እኳ ፈሊጠዋ። እውይ፣ ኣታ ዓይነት መሕጎልያ ወዲ እዚኣ። እዋ፣ ደሓር እኳ ፈሊጥክንዋ። ዋ። ኣቲ፣ እንታይ ክብስሩ ትቐኒ? ኣይትቕኒ፣ ዋይ። ንመን? ኣነ? ዋይ ርግኣት። ኣነስ ብኣኺ ክቐንእ። እንታይ ዲኺ እስኺ? ወይለከ። ኣነ ቤቲ ሃይላይ ሞዴሊስት ብቅልቲ መከፋፈሊ ትፈልጥኒ እኮ ኢኺ። ሞዴል ቤቲ ሃይላይ። ምስ ዘመሓዝተይ ክብ ኢለ ሰለላ ቁመቴ፣ ሰለላ ቁመቴ፣ ሽልም ውዒላቶ ኪዳነ ምሕረት። ንመን እዚኣ? ንገሬ። ካብኡ ገሬ ካብዛ ጅቡ ውፅእ ኣቢሉ 100 ቅርሺ ሽልም ከብለኒ እዩ። ካብኡ ዕለለን ፈሰሰ ምስ በልና ነይ ፍልይ ኣቢሉ ቤቲ ሃይላይ፣ ቤቲ ሃይላይ። እሸይ ይብለኒ እዩ። ኣይ፣ ኣነ፣ ኣይትዕድለይ። ኣብ ሕልሚ ኢኺ እንዲኺ። ገሬ ክፈትወኒ መዓት እኮ እዩ። ይፍጠረልኪ ቤቲ ሓፍተይ፣ ይፍጠረልኪ ማዓረይ። ይፍጠረለይ፣ ይፍጠረለይ፣ ኣሜን። ሕዚ እስኽስ፣ ዋ፣ ቆልዓ ኣሸንዳ ዲኺ እባ ክትበሃሊ? ውይ፣ ኣቲ ቤቲ፣ ሓቅኺ እንዲኺ፣ ግን ኩሉ ግዜ በቃ ዓመት፣ ዓመት፣ ዓመት በቃ ቆናኒት ዘይትወፀለይ። ሕጂ እውን እኮ ሪጋ ሒዘ እየ መፅየ። ገሬ ተመፂኡ ክኸይድ እየ ክቑነን። ኣይ፣ ደሓን ሪጋ። ንሱ ግደፍዮ። ሰልፊ ማለት ኣድኒ? ተቆናኒት ዘይወፀለንዋ። ስቕ ኢለ ብቁልቲ ዝበሰለን ዘይበሰለን ሒዘ እሰን እየን ተቆነንቲ ዘይወፀለን። ምስ ናይ ክልል ግዛዕቱ ስለ ዝብልሲ፣ ካብ ናይ ዓመታ ቆናኒት ማሽን ከምፅኡ እዮም። ምንም ቀሊል ነገር እዩ እኮ እዚ። ዋ፣ ዋ። ኣቲ ገለ ተምፅኢኺ። ኣቲ ቆናኒት ማሽን እኮ የላን። ዋ፣ ደሓር እስካ ፈሊጠዋ። እንዳቐፀልና ቤተሰብ ሓሳብኩም ኣብ ኮመንት እንዳቐመጥኩም። ኣብ ሰፈረይ ክኾን ተለኹ እንታይ ትገብር ብሮ? ስፖርት ሰርሕ። እንካ። ና። ካበይ መጻኻ? ገዛይ። ኣታ ካብ ገዛ ከኣ ኢኻ ትመጽእ እምበይ ካበይ እማ ክትመጽእ ኾንካ? ካበይ ሰፈር ኢኻ? ብታሕቲ ታሕቲ ሰፈር እዩ። ዋይ፣ እንታይ ዓይነት መልሲ? ኣታ ዝውለ ለጥ ከየብለካ ኣዋል። ትፈልጠን ዶ ስርናየ? ስሪ ትፈልጢ ስለ ናየ ሰብ ዋግዕ ሰሚዕካ ይትፈልጥ? ኣነ ይፈልጠካ። ኣታ ኣፍንጫኻ ከፍርሰልካ እየ። ትፈልጠና እየ። ኣረ ይፈልጠካ። ስርናየ ትፈልጠኒ? ኣነ ይፈልጠካ። እዚ ኢኻ ክትፈልጠኒ፣ ግንጽል ከየበልኩኻ ገጽካማ። ስማዕ እንዳ፣ ህዚ ማዘር እንድያ ድኳን ልኢኻትኒ ነይራ። ሰማ ኣለኻ ወደ? እሺ። ድኳን ልኢኻትኒ ስዲ ኾይኑኒ። ህዚ ሓንጊርካ ትወስደኒ እየ። ታይ፣ ታይ? ሓንጊርካ ትወስደኒ? ኣረ። ዋይ፣ ኣነ ግንጽል ከየብለካ ሓንጊርካ ትወስደኒ ይብለካ ኣለኹ። እሺ፣ እሺ። ኢላ ቀጥቀጠ ድም ይበል። ኣነ ተጉምባሕ እያ። በዚ ቀደምኩም ነይሮም እዮም ዓመፅ ኣብ ሰፈር። ስማዕ ንስኻ፣ ቀዳማይ ቀጺዕካ ሞትካ ድዩ በቃ? ኣብ ሰፈሩ ምስ ረኸቦ ማለት እዩ፣ ንኻልኣይ መዓልቲ። ኣይ፣ ቀዳማይ ፈጥፈጥ ኢልካ ግዛዕ። ኣይ፣ ኖ፣ ኮነ፣ ምስ ማዘር ኮ ተኣይሰ ነይረ ኮይነ፣ ማቀስ ኢሉ ቃ ድንገት እየ ቃ። ታይ ኣፈራሪሓኒ፣ ኣፈራሪሓኒ በላይ። ምሳኸ ተሓሊል እየ ንኾይና ኣናኻ ከፈራርሕ። ስኾን፣ ወድዛ ጎይትዋይ። ኣብኡ እሺ፣ ጎይታዋይ። ብዛ ሰፈር እዚኣ ከይትመጽእ ምስ ወደገ። ንስኻ ግን ከይትመጽእ ኢኻ። እንታይ? ዋታ? ክልቴና ኣይንመጽእ። ክልቴና ኣይንመጽእ። ክልቴና ኣይንመጽእ። ተመችኒ። ሰሰፈርና ንሓሉ እዩ። እስቲ እንዳቐጸልና። ወሊዳ ሰብ ሳልሳይ መዓልታ ያው ዝለላ ሓፍትና ልወዳ ኣብ ጭረት ዓፊና ቀቲላቶና። ሰኣን ጥንቃቐ ልፍጠር ነገር፣ ኣብ ህይወትካ ሙሉእ ተጸጺትካ ለይትወጽኦ ውሳነ በስመ ኣብ ወወልድ ወመንፈስ ቅዱስ። ተጠንቀቓ ልባዕልኽን ደቂ ኣንስትዮ ኣሕዋተይ። ደቂ ተባዕትዮ ለለ ምስ ደቂ ኣንስትዮ ለይትውድዎ ነገር ኣይትጀምሩ ልምባል እየ። መብራህቲ ጠፊኣ እኒኣ። ንሕና ሓደ ሼር ግን ግበሩ ብደንቢ ገይርኩም ብጣዕሚ መሕዘኒ። ሰኣን ጥንቃቐ ሲ መጸጸቲ ነገር ኢና ንውስን ኢልኩም ሼር ግበሩሎም ንኣዕሩኽትኩም። ኮፒ ሊንክ ለገበርዎ ፎሎው ግበሩኒ። ንሕና ሕደሩ። ብጣዕሚ መሕዘኒ ማርያምን ሓሲብኩሞ ዲኹም? እንድሕር ዘይትዝግጅ ኮይንካ እስቲ ክትወልድ ይግበኣካ። እንድሕር፣ ቢያንስ ኢቭን እንኳን ተተጋጊኻ እኳ፣ ተተጋጊኻ ጎይኻ ንመፍትሒኻ ክትገብር ዘለካ እምበር፣ እስካዕ ትውልድ ጸኒሕካስ ብኸምዚ ዓይነት ጭካኔ ይቕተል። ከቢድ እዩ ማርያም፣ ብጣዕሚ መሕዘኒ። እናቐጸልና እስቲ ቤተሰብ። ንሓደ ዓርክኻ ቆጺርካዮሲ 5 ደቂቃ ከይሓልፎ፣ ውይ፣ ጽበየኒ እኮ እዩ፣ ሰብ ደው ኣቢለ እሺ። ምናምን ኢልካ ካብ ገዛኻ ተንገብጊብካ ትወጽእ ሰብኣይ ማለት እዩ። ንሰበይትኻ ግዜ ሃባ እሞ እሺ። ኣዋግዓያ፣ ችግራ እንታይ እዩ ኢልካ ሕተታ ትበሃል ተለኻሲ፣ ኣብ ገዛይ ዶ ይውዕል ኣሎ ኢለ ተናግረኒ ኢልካ ትናገር ጀዝባ ማለት እዩ። ደሕና ዲኻ? ኣይትድሓን። ኣይትድሓን። ንመን ኢኸ ግን? ማለተይሲ ሓደ ክልተ ኢልኪ ኢኻ ክትገልጽ ዘለክ እምበር፣ ኩሉስ ከምኡ ይገብር ድዩ እቲ ጥያቄ? ኣይመስለኩም ቤተሰብ? ኩሎም ዝገብር ኣይኮነን። ዘዳምጽ እኒኤ። እንታይ የድልየኪ? እንታይ ክማልአልኪ? እንታይ ዘድሊ እኒኤ ነገር? ዝብለስ መሊኦም እዮም። ኣይትረስዕ እባ። ኣይመስለኩም ቤተሰብ? እስቲ ሓሳብኩም ኮመንት። ሓደ ሰብ መጺሲ 5 ሚልዮን ክህበኩም እሞ ትፈትውዎ ዓርክኹም መሓዛኹም፣ ሽጡለይ እሞልኩምስ እንታይ ኣይቅበሎን። ብ5 ሚልዮን ዓርክኻ ሽጥ 5 ሚልዮን እኮ እዩ። ኣንበሳ። 5 ሚልዮን ኣብዘን ሰዓት። ዋላ ካሊእ ሙሉ ይኹን። ይቐርበኒ፣ ቅርሺ ይገብረለይ የብሉን። በፍጹም። በፍጹም። ያው ዳቐደም ሰባት ዓበይቲ ብጣዕሚ ማቱ ኩሎም እኳ ተዘይኮኑ ኣብዝሓ 70 80 ፐርሰንት ክንርኢ ንኽእል ኢና። ብገንዘብ ዘይግዝኡ እዮም ኢለ ይሓስብ። ብናተይ እምነት እዩ ናተይ። እስቲ ናትኩም ሓሳብኩም ኣብ ኮመንት እናቐጸልና በሉ። ሶሪ፣ ኧረ ኣብርሽ ኣይተኻእለን። እንታይ ገይሩ ብሮ? ሰላም ዶ? ሰላም እዩ። ምስ መን ኢና? ምስ ኣብርሃለይ። እሺ፣ ኣብርሃለይ፣ ሓደ ሕቶ ንሓተካ? ኦኬ። እሺ፣ ኣብርሻ። ዓይና ፈጣጥ፣ እግራ ጋሕጣጥ፣ ከብዳ ዘፍጣጥ፣ ኣፍንጫኣ ዘይፍለጥ፣ ርእሳ መላጥ መን እያ? እዚኣ ደኣ ድርባይ ጓላት ኣወዳት ቆልዓ ሓይሎም ጥራሽ ክርእይዋ ዘይኽእሉ። ኣዮ! ከቢድ፣ ከቢድ። ያው ከቢድ መልሲ፣ ከቢድ መልሲ ቤተሰብ። ኣይመስለኩም? እስቲ እንዳቐጸልና። ምርመራ። እሺ። ሰላም ዶ ወደዋ? ሰላም፣ ሰላም። እቲ ዶክተር ኣትዩ ዶ? እወ፣ እንታይ ድዮም ደልዮም? በል ደማ ጸውዕለይ፣ ከብደይ ሓሚመ እየ ክሞተልካ ኢለዋ። ዋይ፣ እሺ እሞ 3 ቁጽሪ ይኹዱ እሞ ማንካ ትዎም እያ፣ ፍታን ሒዞም ይምጹ ክምርመር እዩ። ዋይ፣ ምፍታንስ ከምጽእዮ፣ ህንደይ ድዩ እቲ መመርመሪ? 2000 ደኣ ኣንቲ ወላዲ። 2000? እወ። ዋይ፣ ዋይ፣ ሕደጎ፣ ሕደጎ ወደዋ፣ ሕደጎ። እንታይ ኮይኖም? ዋይ፣ ከተማ ልሽንት ቤት ሙሉእ 2000 ላተመጠጠስ ልሓደ ማንካ 2000። ዝገርም መልሲ እዩ። ኣይመስለኩምን? እስቲ እንዳቐጸልና። ኣነ ኣይኣምንን። እንታይ እዩ ቤተሰብ? እንታይ እዩ ዘይትኣምኑ? ጓል ድኻ ኮይኑ እሙን ካብ ዝኾነ ወዲ ንላዕሊ ሃፍታም ኮይኑ ቺት ዝገብር ወዲ ትመርጽ። ብኣንጻሩ ወዲ ሃፍታም ኮይና ፈቐድኡ ካብ ትዘውር ጓል ንላዕሊ ድኻ ኮይና ቁጥብቲ ጓል ይመርጽ። እዎ፣ ዘይትኽክል። እዚ ማለትስ ወዲ ድኽነት እዩ ዝመርጽ ማለት እኮ እዩ። ክኣምን ኣይከኣልኩ። ብሱሩ ኣይኣምንን። እመን፣ እመን ብሮ፣ ከምኡ እዩ። ኣይኮነን። ከምዚ ኢልኩም ተዋግዑ፣ ተዋ ተቋርጹ። እመን፣ እመን፣ እመን። ከምኡ ተኾይኑ ደኣ እሞ ሕዚ ኣነስ ግደፍዎ በቃ እሺ። ሓሳብ ቀይርካ። ባይዘይ ትኽክል እዩ። ካብ ገንዘብ ሃልይዋ ማለተይ ብገንዘብካ፣ ብገንዘብ ኣላ ክትውነካ ትኽእል። ገንዘብ ስለ ዘለዎ ዓው ኢልካ ክትዛረብ ዘይትገብረካ ጓል ምስ ገንዘብ ዘይብላ ብሓደ ትዓቢ ይመርጽ ኣነ። ኣይመስለኩምን ቤተሰብ? እስቲ ሓሳብኩም ኣብ ኮመንት እናኣመጥኩም። ግን ሓደ ግዜ ኣብ ማእኸል እግሪ ግን ስታይ እኒኦ፣ ማእኸል እግሪ እንታይ እዩ ኮይኑ? ኣብ ማእኸል እግሪ እንታይ እኒ? ኧረ በጃኺ። ሕምባሻ። እ? ሕብሽቲ እኒኦ። ኣታ ሕብሽቲ እኒኦ። ናዮ። ኣብ ማእኸል እግሪ ከምዚ ሕብሽቲ ሕምባሻ እንታይ ትገብር? ኣቲ ኣጉዮ ለይኮን። ዋ። ኣታ እዛ ቆልዓ እዚኣ እንታይ እየ ዝገብሮ? ኣጉዮ ለይኮን። ንባዕላ ጥዒና ስኢና፣ ኣነ እውን ጥዒና ተስእነና እያ። ተሰሲ። እንታይ ገይረኪ? ኣታ ቆልዓ፣ ኪዲ፣ ኪዲ ብስሩ፣ ኪዲ። ገዛ ከእተዊ። ኧረ፣ እስቲ ቤተሰብ ንገርዋ፣ ኣብ መንጎ እግሪ እንታይ እዩ ዘሎ? ሕብሽቲ ከም ዘሎ ብደንብ ሰረድዋ። ኣይመስለኩም ቤተሰብ? እስኹም ንገርዋ። ንቐጽል እስቲ። ኣወዳት ሕዚ ዘለዎ ኩነታት ኸመይ ኣለዉ ቤተሰብ? እስቲ ንረእዮም። ይጽሊ እዩ ዘሎ። እንታይ ኢሉ ክጽሊ? ኣቦይ፣ 2018 ዓመተ ምህረት ችካት ባዕለን ደዊለን ፒዛ፣ በርገር፣ ዊስኪ፣ ጉደር ልጋብዛሉ ዘመን ገረልና። ኣሜን። ኣሜን። ኣወዳትና ተማሪሮም እዮም ማለት እኮ እዩ። ኣወዳትና ተማሪሮም እዮም። ደዊልካ ፒዛ ጋብዘኒ፣ ደዊልካ በርገር። ኣይከኣልዎን መስለኒ። ኣይከኣልናዮን። እስቲ ንቐጸልና። ብጣዕሚ እየ ልጸልአኪ። ቤቲ። ተሓነቒ፣ ተሓነቒ እምበይተዋይ፣ ተሓነቒ። ተሓነቒ። ቤቲ። ተሓነቒ እምበይተዋይ። ጋውና፣ ኣታ ሞጃል፣ ጀልጋዕ፣ ጀልጋዕ። ቤተልሔም ሃሳስ። ኳዕሲ፣ ኳዕሲ፣ ኳዕሲ። ኣቲ ኣረጊት። ወይ፣ ወይ፣ ሃሳስ። ጋውና። ወይ ጋውና ና ዓለ ጸርፊ ድዩ? ኣይ፣ ትላ። መን ኢኸ ወዲ ጋውና ኢሉ ለውጸለይ? ባይ፣ ተታጊርኩም እየ፣ ባይ፣ ትላ። ኣይ። ብሱር ላይቭ ማ ኣየድሊ። ኣይ፣ ውጹ፣ ውጹ። ባይዘ ተሰምዓ ኣይኮንኩም። ኣይተሰምዐኩምን። መስሚዓ ድፉን እዩ፣ ጡጥ እዩ። ምስ ቤቴ ትጻረፉ። ዓሪፍኩም ተቐመጡ። ኣይመስለኩም ቤተሰብ? እስቲ ንቐጽል። እሪ ነፍከ። ማዓልቲ ይምችኒ ስራሕ ኣይነብር። ኧረ ግደፍ። መዓልቲ ሓደ ይነብረኒ። እንታይ ዝገብር ዘሎ? መዓልቲ ናብ ሓደ ይነብር። ክንገብር? ሓደ ንጫወት። ንጫወት? ኣችልኽን? ስዲ። ተነኽማ ካዊድክዮ። ተነኽማ ካዊድክዮ። እዚ ሕዚ ናይ ባዕሉ ጥፍኣት፣ ቤተሰብ፣ ናይዚ ቆልዓ ድዩ ጥፍኣት? ንምንታይ እዮም ከምዚ ዓይነት ተስርሕዎም? ህፃናት ሲ ንዕኦም ንእምሮም ዝሃንፅ ስራሕ ዘይተስርሕዎም? ከምዚ ዓይነት ስራሕ ንምንታይ ኢኹም ተስርሕዎም? ሓቂ ካብ ልቢ እየ። ተገቢ ድዩ እዚ? ተገቢ ነው ወይ? ኧረ በጃኹም፣ ንህፃናት ዝኾን ስራሕ ኣስርሕዎም። ንቕድሚት ዝሃንፅ ስራሕ ኣስርሕዎም። ዘይጠቕሞም ስራሕ ኣይተስርሕዎም። ሓቂ ማርያም፣ እንዳሓሰብና ንስራሕ። እንዳቐጸልና እስቲ ቤተሰብ ሓሳብኩም ለ ኣብ ኮመንት እናቐመጥኩም። እሞ ጠጠው ኢለ እኒኦኹ ኢለካ። ካብ ሕዚ ንበር በለኒ። ንበር። ኣይግባእ እዩ ኢልካ ብዓበይቲ። ዋ። ኣያ ኣነ መንእሰይ እንደ ኮፍ ክብል ኣይግባእኒ እዩ። ኣበይ ኮነ ሚሊ? ብዓበይቲ ማለት ማ የኽብረካ እባ ኣለኹ በቃ። ወዲ ዓበይቲ። ኖ፣ ኖ፣ ናምንታይ ወዲ ዓበይቲ? ብዓበይቲ እባ ይብለካ ኣለኹ በቃ ከምዙ፣ ብዓበይቲ እታ ሚሊ፣ ብዓበይቲ። በቃ ብዓበይቲ ትኺድ። እዎ፣ እስቲ ጠጠው በል። እዎ፣ ንበር ሚሊ ሓወይ። ብረር። ዓጅ። ንበር፣ ንበር። ምርዳእ ድዩ ከቢድዎ ቤተሰብ እዚ? ሓደ ትግርኛ ተዛራቢ ሳሚሉ ዝምርዳእ እዩ። ንበር ማለት ክበረለይ። ኣታ ሚሊ ሓግዘኒ። ንበረለይ እዚኣስ ትርጉማስ ምንም ኣይተልያ። እሞ፣ ሓዘኒ እሞ፣ ረሚሊ፣ ሕዚ ኮፍ ክብል እስኻ ንበር በለኒ እሞ። ንበር። ኣይግባእ ሚሊ ሓወይ፣ ብዓበይቲ። ኣይግባእኒ። እንታይ ከቢድዎ ድዩ ቤተሰብ? ጸዲፉ በልጅ። ኣታ ሚሊ፣ ኣታ መኣዘይ ኢኻ ትሕዘኒ፣ ኣታ ሓደ ሓደ ግዜ ትባ፣ ኣታ ሕደገኒ ባ፣ ኣታ ሚሊ ሕደገኒ ባ። ቤተሰብ ጋይስ፣ እዚ ዝኸይዱ ድዩ? ንሓደ ትግርኛ ተዛራቢሲ ንበረለይ ማለትሲ፣ እታ ቃል ባዕላት፣ ቃል ብቓላሲ ንበረለይ። ምንም እኮ ትርጉም የብላን እዚኣ። ንበረለይ፣ ኣለቀ። እታ ቃልስ ምንም ትርጉም እኮ የብላን፣ ኣለቀ፣ እሳ እያ። እዚኣ ምርዳእ ኣሚላ ከቢዳቶ፣ እንዳፈለጠ ክሕሮ ደልዩ። ኣይመስለኩም ቤተሰብ? እስቲ ሓሳብኩም ኮመንት እንዳገለጽኩም። ኣታ እንታይ ትገብር ኣለኻ? ኣብ ዘይትኸድ ዲኻ ናብዚ ሓዘን? ናበይ ሓዘን? እንታይ እኒአ ለለ? ኣብዘ ላዕሊ እኮ እኒአ ዝኾነ ሓዘን። ዋ፣ ኣብማ ነርና ኮይና። ዋ፣ ኣታ ሓድሽ እኒአ ኣብቲ እሳ ኮንኩ ኢለካ ኣለኹ። ሓድሽ ሓዘን? እዋ። ኣይ፣ ኧረ በይዛኹም፣ እንታይ እዩ ዝሓዘን? ወይ ብሓደ ይገብርዎም ሓንቲ ግዜ ማለት እዩ። ዓብዪ ግርኔራ ጌርና ሓንቲ። ኧረ ሕደግ። ሲና ቃ በብሰሙን ሰሙን ማይ። ሙዚ ኢኮኖሚ ናይ ዓድና ብዙሕ ዘይኸድ። ባይ፣ ህውከት ዝኾነ ዓይነት ወዲ ቦታ። ኣታ በይዛኻ ስቕ ለይኮነስ ነግራ። ንሕና ጨኒቕና እኒኦ፣ ብኸመይ ንነግሮ እዩ? ኣይርኢ ይሰምዕ እዩ ዝቆልዓ እሞ ከመይ ኢልና ነርድኦ እዩ? ማለት ምን ድዩ? ኣታ ዝለዓለ እኒኦ ቆልዓ ኢለኒ ወዲ ሰፈርና እዚ ኣይርኢ ይሰምዕ። ውይ፣ ንዓና ግን ሓሪፍቲ እያ። ማይ ንወስን፣ ዋላ ገዛና ከፍትና ኣበይ ከይርኢና ማይ ሒዝና ናይ ሓዝና ከፍተልና ከመን ከይነግሮ እዩ? ሀ? ዋ፣ እዚኣ ናይ ሰሙን ጽብቕቲ ሓዘን። ተስፋ ኢኻ ሓጢኣተኛ። ኣታ ብኸመይ ንነግሮ ኢለ ተናገር ሲልካ እየ። ማለት ምርዳእ ድዩ ጨኒቕኩም? ሻፋ እዚ ይጀመረ ይቃመምካ ምናምን። ብኸመይ ንነግሮ? ኣይርእየና፣ ኣይሰምዐና። ይኽደኒ ዓባ፣ ኣነ ኸዲኻ ፍቕፍቕ ከብል፣ 24 ሰዓት ሙሉእ ፍቕፍቕ ነብርኹ። እዚ ቆልዓ ግን ክርድኦ ደልካዮ ኢኻ? እማ፣ ሲለ ፍቕፍቕ ከብሎ እየዋ። ኣዮ፣ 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 ኣዮ። ዝገርም እዩ። መርድእ ኣነጋግራኻ ይርድኦ እዩ። ርኢኻ ዲኻ? ከምዚ ዓይነት ኬዝ ምጥቀምሉ ጽቡቕ እዩ። ካብ ቃል ሓቂ እዩ፣ ዝሕሸ እዩ። ኣይመስለኩም ቤተሰብ? እስቲ ሓሳብኩም ኣብ ኮመንት እናቐመጥኩም። እንጀራ ሒዝኩም። ዋ፣ ኣታ ላወይማ። ናበይ ሒዝና ንከይድ ብሮ? ድኽነት እዩ ሕማቕ፣ ድኽነት። እሞ መኣዝ መኣዝ ኢኻ ትሰርሕ? ካብ 1 ዕለት ጀሚረ እስካዕ 30 እየ ዝሰርሕ ኣነ። 24 ሰዓት ኣብ ስራሕ እየ። እሞ ሎማዓንቲ ትሰርሕ? ከምኡ ድዩ? መድኃኔዓለም ኮይ ሎማዓንቲ? ሕደግማ መድኃኔዓለም ናይ እንጀራ ይጸልኦ። ኣይ፣ ትኽክል እዩ ዝመስለኒ፣ ባይ ዘ ወይ። እግዚኣብሔር ኩሉ ዘይርኢ እዩ። ልቦናኻ ስለ ዝርኢ ኩሉ ነገር ይመስለኒ። እስቲ ሓሳብኩም ኣብ ኮመንት እናቐመጥኩም ቤተሰብ ንቐጸል እስቲ። ዶክተር ምን እንዳለ ሰማችሁ ጋይስ? እስኪ ስሙትና ኮመንት አብረን እናነባለን። ፓንት ሳታረጉ ብተኙ የምታገኟቸው ጥቅሞች በዋነኝነት ለሴቶች ነው። ኧረ በጃኺ። ስለዚህ ፓንት ስታረጉ እሺ። ሙቀት አለ፣ ያልባችኋል። ስለዚህ እርጥበትና ሙቀቱ አንድ ላይ ሲሆን ደግሞ ለመጥፎ ባክቴሪያ፣ ለፈንገስ እድገት እየተመቻቸ ይመጣል ማለት ነው። ላይክ ኖርማል ዳቦ እርጥበትና ሙቀት ሲያገኝ እንደሚሻግተው ይሄኛውም ያው ነው። ዶክተርዬ፣ በረሮና ሸረሪት ቢገባበት? ሁኔታው ለኔ ተመቸኝ። ተይ ዶክተር፣ በፊት እኔ ያለ ፓንት ነበር ምተኛው። አይጥ ገብታበት ባሌን ያወጣልኝ። ንፋስ ገብቶ የተዋረድኩት እኔ ኢር ነው የሚለው። ለዚህ ነው አንዳንዴ አመዱ ቡን የሚለው። ዶክተርዬ፣ የት ነው የስራ ቦታሽ? ሊበላ። ማርያም ኮመንት ጽሕፈ ሰባት ይመችኹም። ይመችኹም። እሺ ቤተሰብ፣ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻልእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ እዚ ተተመቸኩም ሳብስክራይብ ምግባር ኣይትረስዑ። ይመችኹም ደቅኖ። ሸር፣ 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 ኣሰይ፣ ሸር፣ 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 ላይክ።